በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር እቲ አበሳናን በደልናን ዕሽነትናን ከይጸብጸበ ክሳብዚ ሰዓት ብድሓነ ሰላም ዓቂቡ ብኸምዚ ቅዱስ አገልግሎት ክንራኸብ ቅዱስ ፈቃዱ ዝኾነልና ፈጣሪና አምላከ ቅዱሳን መድኃኔ ዓለም ናይ ባህሪ ምስጋና ይብፅሓዮ። ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈሊዩና ገነት መንግስቲ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ደብስኩም። ንኹላህና ከዓ ዘስተውዕሎ ኣእምሮ ሂቡ መወዳእታና የፀብቐልና። ዝኸበርኩም ህዝበ እግዚአብሔር ንዓይ ንጉባኤ ዝኸውን ንበረኸት ዝኸውን ቃል ኣብ ልሳነይ ክቐምጥ ኣብ ጸሎትኩም ክትዝክሩኒ እናተማሕፀንኩ ንኹላህና ከዓ ዝሰምዓ ናይ እዛን መንፈስ ዝዓቁር ጥዕጡዕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃዱ ይኹነልና። ከም ፍቃድ እግዚአብሔር ኣብ ዝሓለፈ ግዜና ዝረኣናዮ ጸሎት ሳልሳይ ሰዓት እዩ። እዚ ጸሎት ሳልሳይ ሰዓት ኣብ ሰለስተ ከም ዝኽፈል እቲ ቀዳማይ እንሪኦ ጎይታናን መድሓኒናን ኢየሱስ ክርስቶስ ኣብ ቅድሚ ጲላጦስ ቆይሙ ንሞት ዝተፈርደሉ ካብታ ዝተታሕዘላ ሰዓት ጀሚሩ ክሳብ ኣብ መስቀል ዝበፅሐሉ ውዕለት ኣምላኽ እናዘከርና ንኣምላኽ ንምሕፀነሉን ነመስግነሉን እዩ። እቲ ካልኣይ በዚ ሰዓት እዚ መንፈስ ቅዱስ ኣብ ልዕሊ ሃዋርያት ከም ዝወረደ ብሳልሳይ ሰዓት ኣብ ላዕሊ ቦታትና ሃዋርያት መንፈስ ቅዱስ ከም ዝወረደ፣ ስለዚ እቲ መንፈስ ቅዱስ ኣብ ሳልሳይ ሰዓት ኣብ ቦታትና ሃዋርያት ዝወረዶ ሰንበት ከም ዝነበረ ከምኡውን ሰዓት 3 ናይ ንግሆ ከም ዝነበረ ቅድስት ቤተ ክርስቲያን ትምህረና። እዚ መልእኽቲ እዚ ካበይ እዩ መፅኡ? ካበይ ኣምፂኣቶ ቤተ ክርስቲያን እንድሕር ኢልና ኣብ ግብረ ሃዋርያት ምዕራፍ 2 ቁፅሪ 1 ኣብ መበል 50 መዓልቲ ድማ ኩላቶም ሓቢሮም ብሓንሳእ ነበሩ እዩ። ስለዚ ሰንበት ትንሳኤ ነይሩ። በዓለ 50 መወዳእታ 50 መዓልቲ ሰንበት ከም ዝነበረ ኣብ ጉባኤ ከለዉ ከዓ መንፈስ ቅዱስ ከም ዝወረዶም ይገልጽ። ሳልሳይ ሰዓት ምዃኑ ሃዋርያ ቅዱስ ጴጥሮስ እዚኦም ጉዕሽመት ሰትዮም እዮም ሰኺሮም እዮም እምበር ናይ ካልእ ኣይኮነን ኢሎም ከነኣእስዎም ምስ ጀመሩ ነቲ መንፈስ ምራድ መንፈስ ቅዱስን ጸጋ መንፈስ ቅዱስን ክኽሕዱ ምስ ጀመሩ ኣብ ግብረ ሃዋርያት ምዕራፍ 2 ቁፅሪ 15 ንመዓልቲ ሳልሳይ ሰዓት እያ እሞ ከምዚ ንስኻትኩም ዝመስለኩም ዘሎ እዚኣቶም ሰኹራት ኣይኮኑን። ዋላ ንሕና ሰኽራማት ተኾና ዋላ ንሕና ሰታያት ተኾና ሕጂ ንግሆ ሳልሳይ ሰዓት እዩ ዘሎ ብዚ እዋን እዚ ዝተኸፍተ ቤት መስተ እውን የለን ኢሉ በቲ ዝርድኦም ነገር ክገልፀሎም ኣብ ዝገለጾ መበል ሳልሳይ ሰዓት ናይ ንግሆ መንፈስ ቅዱስ ወሪዱ ትብል ቅድስቲ ቤተ ክርስቲያን በዚ እዩ። ስለዝኾነ ከዓ ቅድስቲ ቤተ ክርስቲያን ነዚ ጸጋ እዚ ኩሉ ግዜ እቲ ናይ ንግሆ ስብሃተ ሰርክ ሃበ ሃዋርያት ሃብሩ በጽርሃ ጽዮን እንግልጋ ዘፈኖከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያህድገነ ምግባር ዘስጋ እዩ። ነቦታትና ሃዋርያት ኣብ ጽርሃ ጽዮን ተኣኪቦም ከለዉ መንፈስ ቅዱስ ሰዲድካ ጸጋኻ ከም ዝሕዘብካሎም ሕጂ እውን ካብ ሓሳብ ስጋ ካብ ግብሪ ስጋ ሞት ይልወሎ ካብ ግብሪ ስጋ ከናግፈና ከውፅኣናሲ መንፈስ ቅዱስ ላኣኸልና እያ ትብል። ሃበ ሃዋርያት ሃብሩ በጽርሐ ጽዮን እንግልጋ ዘፈኖከ ሎሙ መንፈሰ ጸጋ ፈኑ ለነ እንበለ ንትጋ ያህድገነ ምግባር ዘስጋ ስብሃት ለከ። ኩሉ ግዜ ኣብዚ ሰዓት እዚ መንፈስ ቅዱስ ላኣኸልና ከምቲ ነቦታትና ሃዋርያት ካብ ሓሳብ ስጋ ካውፃና ካብ ግብሪ ስጋ ካውፃና ምእንቲ ብመንፈስ ኣምላኽ ክንምራሕ እዩ። እዚ ኩሉ ግዜ ዝጸሎት እዚ ቅድስት ቤተ ክርስቲያን ኣብ ናይ ሰንበት ሊጦን ኩሉ ግዜ ቦታትና
سنبت كل جزي ورد لعليهم منفس قدس كما زئسات وتناغروا بنغر كل بحاول منفس قدس بمسار حوي كم زوردو بكل عنقاتات كم تزاربوا حجون مسبله حجون نعنا وإذا منفسك فن أما دي سماي ومدر بارك ما هبرني بكل جزي وبكل ساعة حجون نعنا نتي سماين مدرن زفتره قدس منفسك لا أخلنا نابلت قدس بيت ክርስቲያን كل ጊዜ ነዚህ بزي منفس قدس بزي ጸጋ መንፈስ ቅዱስ بزي መሪሕነት መንፈስ ቅዱስ ሓንቲ ክስራሕ ከም ዘይከኣል ስለተኣመኒ ማለት ኣብቲ ናይ ሊጦን ናይ ሰንበት ወረደ ላዕሌሆሙ መንፈስ ቅዱስ ከመ ዘእሳት وتناغروا بنغر كل بحاور وإت منفس كفنو أما دي سماي بار ماهي برنا بكل جزية وبكل ساعات سلا مزمرو سلا سبحاتاتو سلا وداسيو እግዚአብሔር ዝተባረከን ተመስገነን ይሁን በዚህ ሰዓት እዚ መንፈስ ቅዱስ አብ ቦታትና ሐዋርያት ወሪዱ ሙዕዮ ወንጌል ንድህነት ነፍሳት ከአብ በቋንቋ ሁሉ ዓለም ክዛረቡ ከአሉ ነትንሽዑ ዝሰደድ ካሎም ሰማይን ምድርን ዝፈጠረ መንፈስ ካለ አኸልና ጉባኤና ባረህ በሁሉ ጊዜን በሁሉ ሰዓትን ስለ ቃላቱ እግዚአብሔር ዝተመስገነ ይሁን ስለዚህ ምራድ መንፈስ ቅዱስ ኣብ ሳልሳይ ሰዓት ምራድ መንፈስ ቅዱስ ክንዝክር ኮለና ካብቲ ብዙሕ ዛዕባ መንፈስ ቅዱስ ክንፈልጦን ክንገብሮን ዘለና ቅድስት ቤተ ክርስቲያን ትምህረና ካብ ብዙሕ ብሂደት ካብ ነዊሕ በሓፂር ገለ ነጥብታት ክንርኢና ንሳቶም ከዓ ቀዳማይ መንነትን ስራሕን መንፈስ ቅዱስ ብቃል ጎይታ ኢየሱስ ክርስቶስ ኣብ ወንጌል ዮሐንስ ካብ ምዕራፍ 14 ክሳብ ምዕራፍ 16 ገሊፅዎ ዘሎ መንፈስ ቅዱስ መን ምዃኑ ጎይታ ኢየሱስ ክርስቶስ ባዕሉ ዛዕባ መንፈስ ቅዱስ ገሊፅልና ኣሎ ካልኣይ ነጥብ ንሪኦ ህይወትን አገልግሎትን ሐዋርያት ድሕሪ ምቕባል መንፈስ ቅዱስ ህይወት አቦታትና ሐዋርያት አገልግሎቶምን ቅድሚ ምቕባል መንፈስ ቅዱስን ድሕሪ ምቕባል መንፈስ ቅዱስን እንታይ ፍልሊ ነይርዎ ሳልሳይ ንዓና ብዛዕባ መንፈስ ቅዱስ ዝተዋህበና መጠንቀቕታይ ኣብ ቃል አምላኽ ብዛዕባ መንፈስ ቅዱስ ክንገብሮ ዘለና ክንገብሮ ዘይብልና ዝተዋህበና መጠንቀቕታይ ራብዓይ ንመንፈስ ቅዱስ ምጽራፍን ምሕሳውን ሳዕብየኑን ስለምንታይ እዮም ንመንፈስ ቅዱስ ዝሕስው ሰባት ስለምንታይ እዮም ንመንፈስ ቅዱስ ዝጻረፉ ሰባት ሳዕብየኑ ከንታይ ሓሙሻይ ብመንፈስ ቅዱስ ዝምራሕ ህይወትን አገልግሎትን ሓደ ህይወት አገልጋሊ ሓደ አገልግሎት بمنفس ቅዱስ ይምራሕን ምህላውን ዘይምህላውን ነረጋግጸሉ ከመገርና ኢና ከነረጋግጽ ንኽእል ነገልግሎትና ኹን ነገልግሎት ካልኦት ኹን ነገልግሎት ቤተክርስቲያን ነው ሻድሻይ ፍረ መንፈስ ቅዱስ ዘይምፍራይን ሳዕብየን አምላኽ ንብዙሕ ፍረ ክንፈሪ ኢልኢኽና ፍረ መንፈስ ቅዱስ እንድሕር ዘይፈሪና ግን እንታይ ዝመጽእ ተሳዕብየን ሻውዓይን ናይ መወዳእታን መንፈስ ቅዱስ ኣብ ህይወት ቅዱሳን አቦታት ቤተክርስቲያን كلهم تون قدسان ابوتات عيوم سلطنلهم مهرتهم زقدعلهم زنبره بمريحነት መንፈስ ቅዱስ ይዓዩ ስለ ዝነበሩ ጸበባ ከመጽእ ኸሎ ሽግር ከመጽእ ኸሎ በጸጋ መንፈስ ቅዱስ ይሰግርዎ ጸጋውን ከበዝሐለም ኸሎ በመሪሕነት መንፈስ ቅዱስ ካባኻ እምበር ካባና አይኮነን እናበሉ ትሕት ክብሉ ይረድኦም ስለ ቃላቱ እግዚአብሔር ዝተመስገነ ይሁን ቀዳማይ ነጥብና መንነትን ስራሕን መንፈስ ቅዱስ በቃል ጎይታና ኢየሱስ ክርስቶስ ኣብ ወንጌል ዮሐንስ ምዕራፍ 14 ቁጥር 17 ነቲ መንፈስ ሓቂ
ዓለም ዘይትሪኦን ዘይትፈልጦን ስለ ዝኾነት ክትቀበሎ ኣይኮነላን ንስኻትኩም ገና ምሳኻትኩም ይሓድር ኣባኻትኩም ይነብር እሞ ትፈልጥዎ ኢኹም ስለዚ መንፈስ ሓቂ ኣብ ወንጌል ዮሐንስ ምዕራፍ 17 ጎይታ ኢየሱስ ክርስቶስ ብዛዕባና ክጸሊ ከሎ ወኣቦይ ቃልካ ሓቂ እሞ ብሓቂ ቀድሶም እዩ ስለዚ መንፈስ ሓቂ ዓለም ዘይትሪኦን ዘይትፈልጦን ስለ ዝኾነት እዩ ስለምንታይ ኣብ መንፈስ ቅዱስ ዘይተቐበልዎ ስለምንታይ ኣብ መንፈስ ቅዱስ ዝኽሕድዎ ስለምንታይ ኣብ መንፈስ ቅዱስ ዝጻረፉ ስለምንታይ ኣብ ሰባት መንፈስ ቅዱስ ክሕስቡ ዝፍትኑ ነዚ ኩሉ ሕቶ እንታይ ኢልዎ ዓለም ዘይትሪኦን ዘይትፈልጦን እዩ ክትሪኦ ኣይትኽእልንያ ክትፈልጦ ከዓ ኣይትኽእልን እያ ትጸገም ዝሕጂ ስለ ዝኾነ ከዓ ክትቀበሎ ኣይኮነላን ፍልይ ክብል ከሎ ንስኻትኩም ገና ኢሉ ምሳኻትኩም ይሓድር ኣባኻትኩምን ይነብር እሞ ትፈልጥዎ ኢኹም ክብሪ ንዝኽሪ ስሙ ይኹን ስለዚ ኩሉ ግዜ ብቓል እግዚኣብሔር ነብስና እናረኣና ምስቶም ምሳኻትኩም ይሓድር ኣባኻትኩም ይነብር ዝበሃሉ ዲ መንፈስ ቅዱስ ኣባና ዋላ ዓለም ክትሪኦን ክትፈልጦን ኣይትኽእልን እያ ዝበሃል እዩ ካልኣይ ጎይታናን መድሓኒናን ኢየሱስ ክርስቶስ ኣብዚ ምዕራፍ እዚ ማለት ኣብ ወንጌል ዮሐንስ 14:26 እቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ ንሱ ኩሉ ክምህረኩም ዝነገርኩኹም ዘበለውን ከዘክረኩም መጸናንዒ መንፈስ እቲ ዘጸናንዕ መንፈስ ኣምላኽ እዩ ትዘኽእል እግዚኣብሔር እዩ ስለዚ እቲ ኣቦይ ብስመይ ዝሰዶ መጸናንዒ መንፈስ ቅዱስ ንሱ ኩሉ ክምህረኩም ዝነገርኩኹም ዘበለውን ከዘክረኩም ሓድሽ ነገር ክምህረኩም ነቲ ተማሂርኩሞ ረሲዕኩሞ ዝነበርኩም ከዓ ከዘክረኩም እዚ መንፈስ እዚ እዩ ኩሉ ግዜ ንድርኺት ንሰላም ዝድርኸና ካብ ሓጢኣት ክንርሕቕ ዝድግፈና እዚ መንፈስ እዚ እዩ ኣብ ወንጌል ማቴዎስ 16:7 ገና ከንተኸድኩ ከም ዝሕሸኩም ሓቂ ነግረኩም ኣለኹ ኣነ እንተዘይከድኩስ እቲ መጸናንዕ ናባኻትኩም ኣይመጽእን እሞ እንተኸድኩ ገና ንዕኡ ክሰደልኩም እየ ብዛዕባ መንፈስ ቅዱስ ምስ ገለጸ ጸጋ መንፈስ ቅዱስ ንምቕባል ምስ መንፈስ ቅዱስ ተዋሂዶም ክዓዩ ክብህጉ ምእንቲ ኣነ እንደዘይከይደ መንፈስ ቅዱስ ኣይወርድን እቲ ናይ ኣብን ናይ መንፈስ ቅዱስን ስራሕ ከምኡ ስለ ዝኾነ ስለዚ ኣነ ኸይድየ ክብሎም ከሎ ዝኽትምና ስምዖም ስለ ዝነበረ ምስ መን ክንተርፍ ኢና ምስ መን ክንከውን ኢና ይብሉ ስለ ዝነበሩ ኣነ እንተኸድኩ ሕሸኩም ኣነ እንተኸድኩ መንፈስ ቅዱስ ምሳኻትኩም ዝነብር ነቲ ዝተምሃርኩሞ ዘዘክረኩም ሓድሽ ነገር ዝምህረኩም መንፈስ ቅዱስ ክልእኸልኩም እሞ ንሱ ንኩሉ ከዘክረኩም እሞ ዘኽታማት ኣይትኾኑን ኢኹም ኢሉ የተባብዖም ኣብ ቁፅሪ 8 ምዕራፍ 16 ወንጌል ዮሐንስ ኢና ዘለና ንሱ ምስ መፀ ከዓ ኢሉ ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን ከረትዓ እዩ ዘርዚሩ ኣቐሚጥዎ ኣሎ ስለምንታይ ብዛዕባ ሓጢኣት ስለምንታይ ብዛዕባ ጽድቅ ስለምንታይ ብዛዕባ ፍርዲ ግን መንፈስ ምስ መፀ ንሱ ምስ መፀ መንፈስ ቅዱስ ምስ ፈፀ ንዓለም ብዛዕባ ሓጢኣትን ብዛዕባ ጽድቅን ብዛዕባ ፍርድን ከረትዓ እዩ ስለዚ በዚ መንፈስ ዝገርና ኢና ንረትዕ በዚ መንፈስ ዝገርና ኢና ንስዕር በዚ መንፈስ ዝገርና ኢና ንርዳእ በዚ መንፈስ ዝኮይና ኢና ነገልግልን ንግልገልን ኣብ ቁፅሪ 12 ወንጌል ዮሐንስ ምዕራፍ 16 ኢና ዘለና ካብቲ ምዕራፍ ክሳብ ዘይወፃና ቁፅሪ ጥራይ እንዳነገርኩ ከይደ ዝነግረኩም ብዙሕ ካልእ ዘረባ ኣሎኒ ሕጂ ግና ክትፀርዎ ኣይትኽእልን ኢኹም ጎይታናን መድሓኒናን ኢየሱስ ክርስቶስ እቲ ክብሎም ዝግብኦ ኩሉ ከም ዘይነገሮም ዘይምንጋሮም ምክንያት ከዓ ብመንፈስ ቅዱስ ስለ ዘይዓበዩ ጸጋ መንፈስ ቅዱስ ስለ ዘይመልኡ ክፀርዎን ክኽእልዎን ስለ ዘይክእሉ ግዚኡ ስለ ዘይበፅሐ ዝነግረኩም ነገር ብዙሕ ነገር ነይርኒ ሕጂ ግን ክትፀርዎ ኣይትኽእልን ኢኹም እዚ ኣነ ሕጂ ዘይነገርክኹም እቲ መንፈስ ሓቂ እቲ መፀናንዕ መንፈስ ምስ መፀ ንሱ ከነገረኩም ንሱ ከኽእለኩም ንሱ ከለብመኩም እዩ ኣብ ቁፅሪ 13 እቲ መንፈስ ሓቂ ምስ መፀ ገና ኢሉ ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እሞ ንሱ ነቲ ዝመፅእ ከፍልጠኩም ናብ ኩሉ ሓቂ እውን ክመርሓኩም እዩ
سلا قدس سمو تجابير تمسكنا يهون أنا فقط تزلا آخر نمبر فقط هي جبرني دابل لقيت أسكريسوس بزعبا جزاء رسوخ الزارب كله بزعبا من فس قدس كا نسوز سمعون يوز الزارب نمبر كابر أسوأ الزارب نمو نتنسوز نسونا تزمت كفلتكم نكل حقون مرحكم سلازي خا منفس مريحنات منفس قدس زي بلو كاب حق زرحقي كاب هيوت زرحقي تبل قدس بيت كريستيان اب قصر 14 نسو خبا يوسد كوسدن كنغركم يمو نعاي يخبرني اتي امونغو سلاسي قدس سلاسي زلو حدنتن حبرتن نمغلاز اي كلاينت بنريو هيوتن اغلغلوت حوارياتن دحر مقبال منفس قدس ابوتاتنا حواريات ترى سبات زنبرو فصمان كينوم فرحات زنبرو تبعات كينوم حنت قال راي زفولت زنبرو نخبر وانجيل ندحنه نفسات ناي كل علم قانقاتات تجليس اللوم صقا منفس قدس مستر مسرخبو ازي صقاتات زبسيهم ازي صقاتات زي نسنا زرابا خمس خوينوم زبحال زي كونه ابتي هيوت زمصلوت ግን እንታይ ይመስል ኣብ ግብረ ሐዋርያት ምዕራፍ 2:41 እቶም ሽዑ ዘረብኡ ባህ ኢልዎም ተቀበሉ ተጠምቁ በታ መዓልቲ ቲያ ኣስታት 3000 ነፍሳት ናብ ማሕበር ተወሰኻዩ ብዛዕባ ሐዋርያ ቅዱስ ጳውሎስ ሐዋርያ ቅዱስ ጴጥሮስ ይዛረብ ዘሎ እቲ ኣብ ቅድሚ ሓንቲ ገረድ ጠጠው ክብል ዓቕሚ ዘይነበሮ ጴጥሮስ ጸጋ መንፈስ ቅዱስ ምስ ለበሰ ኃይል መንፈስ ቅዱስ ምስ ተቀበለ ግን በሓንቲ መዓልቲ 3000 ናብ እምነት ከምጹ እዚ ብመሪሕነት መንፈስ ቅዱስ ብጸጋ መንፈስ ቅዱስ ከም ዝበጽሕዎ እዩ ኣብ ግብረ ሐዋርያት ምዕራፍ 3 ቁጽሪ 6 ጴጥሮስ ከኣ ወርቅን ብሩርን የብለይን እቲ ዘሎን ገና ህበካ ብስም ኢየሱስ ናዝሬታዊ ተንስእ ሞኪድ በሎ እዩ ክብሪ ንዝኽርስም ይኹን ሽዑ ከም በሓድሽ ክጽሊ በጃኻ ጎይታ ነዚ ሕሙን ዘይሐውዮ ከም ዝግበሮ ዘይኮነስ እቲ መንፈስ ኣውሽጡ እቲ መንፈስ ቅዱስ ዝወሰኖ ውሳኔ ኣውሽጡ ስለ ዝበረሃሉ እንታይ ዝብል ወርቅን ብሩርን የብልናን እቲ ዘለና ግን ክንበካ ብስም ኢየሱስ ክርስቶስ ተስእ ኢሎም ነቲ ልዕሊ 40 ዓመት ለሚሱ ዝነበረ ነዚ ከተንስእዎ ዝኽኣሉ መንፈስ ቅዱስ ስለ ዝተቐበሉ በቲ ኣብ ውሽጦም ሓዲሩ ዝነበረ መንፈስ ቅዱስ ይዓዩ ስለ ዝነበሩ እዩ ኣብ ግብረ ሐዋርያት ምዕራፍ 4 ቁጽሪ 4 ካብቶም ነቲ ቃሎም ዝሰምዕዎ ብዙሓት ኣመኑ ቁጽሪ ሰብኡት ከዓ ኣስታት 5000 ኮኑ ኣብ ሓደ መዓልቲ ከምዚ ዝመሰለ ፍረ ከምዚ ዝመሰለ ኣገልግሎት 5000 ነፍሳት ብሓደ መዓልቲ ናብ ድሕነት ክመጹ ካብዚ ዝዓቢ ጸጋ ካብዚ ዝዓቢ ፍረ መንፈስ ቅዱስ የለን ኣብ ምዕራፍ 4 ቁጽሪ 13 ኣብ ግብረ ሐዋርያት ኢና ዘለና تبعات بيتروسن يوحنس مسرأيو زي تمهرو ጨዋታት ሰባት መኻኖም ከ ምስተረድኡ ገረሞም ምስ ኢየሱስ ከም ዝነበሩ ድማ ኣለለይዎም እቶም ካብ አይሁድ ብዝመጽ ኣደራዕ ፈሪሖም ኣብ ሓደ ገዛ ተዓጽዮም ዝነበሩ ኣብ ማእኸል መጋባእያ ሊቃነ ካህናትን ከይዶም ክምልሱን ክምስክሩን ምስረኣይዎም ክልተ ነገር ኣሪኦም ማለት እዩ መጀመርያ እንታይ ኣምሪኦም ተብዓቶም ሪኦም እዩ ካላይካ ጨዋታት ዘይ ተማሃሩ መኻኑ ከ ፈልጥዎም እዮም ኣብቲ ናይ ሊቃነ ካህናት ኣብቲ ናይ ሌዋውያን መስመር ዝነበሩ ኣይኮኑን እዚ ሁሉ ነገር ምስ ረኣዩ ግን እንታይ ኢሉ ምስ ኢየሱስ ከም ዝነበሩ ድማ ኣለለይዎም ክብሪ ንዝኽርስም ይኹን ሎሚ ብምንታይ ኢና ክንልለን ንደሊ ብምንታይ ኢና ክንፍለጥ ንደሊ ኣብ ሕሊና ኣሎ እግዚአብሔር ረዳእና ንሳቶም ግን ብትብዓቶምን ጨዋታት ዘይተማሃሩ ነይሮም ከዓ ብፍልጠት መሊኦም ብትብዓት ክምልሱ ምስ ረኣይዎም ምስ ጎይታ ኢየሱስ ከም ዝነበሩ ድማ ኣለለይዎም እዚ ካብ ኢየሱስ ክርስቶስ ዝመጽእ መንፈስ እምበር ካብ ገዛ ርእሶም ከም ዘይኮነ እሳቶም ከይተረፈ መስኪሮም ኣብ ግብረ ሐዋርያት 4:19-20 ጴጥሮስን ዮሐንስን ግና ንሕናስ ነቲ ዝረኣናዮም ዝሰማዕናዮም ምዝራቡ ክንሓድግ ኣይኮነልናን እሞ ካብ ኣምላኽ ንዓኻትኩም ምእዛዝ ኣብ ቅድሚ ኣምላኽ ቁሉዕ ኮይኑ እንተተራእየኩም እስኪ በዓልኻትኩም ፍረዱ በሉ እዚ ኣብቲ መጋባእያ እዩ
أزي منفس أملاخ مسملو بمريحنات منفس قدس كخدو مش جمرو سقا منفس قدس مستقبلو زمس هو هيوتي كبرين زخر سميكون سلازي بزعبا تاريخ حواريات مزراب زي كونه لومي بمنفس أملاخ ديز مراح زلو مخنياتو اتوم بمنفس أملاخ زمروح نساتهم ولود أملاخ يوم يلولو قال እግዚአብሔር سلازي بمنفس أملاخ ديز مراح زلو أقلقلوتي بمنفس أملاخ ديز مراح زلو إلنا أقلقلوتنا أقلقلوت بيت خريستياننا بمريحنات منفس قدس مخانون زي مخانون نخنرقاقز نخنفلت يا قدس بيت خريستيان بزعبا سقا منفس قدس مسانا خهلون كل جزية مهصونوي أب قصر سلاسان حدن معرف 4 قبر حواريات مالتيو مسلمو نخاء اتا تأكيبهم لازلو سفرة تناوزت كلاتهم كأ منفس قدس مولو قال أملاخون بتبعات تزاروي نعم فررهم رأيه نباروت كاخا قالكا بقبو كنقرو تبعات حبهم إلهم من سأليو صلاتهم بقبو تمليشو مخنياتو زسألي وزلو صلوت كم فقاد እግዚአብሔር بمرحنت منفس قدس لزهونه أب قدم እግዚአብሔር قريبو ملسخ رخبو خا قدني مخنياتو كم فقادو اندحر صلينا اتنصليو كم نرخبونا امنينا تباهيللو سلازي مس امنو خا مس لمنو خا اتا تاكيبهم لازلو سفرات تناوصت كلاتهم كمنفس قدس مالو قال املاهون بتبعات تزارو اتي ملي زنبرو السفرا زناوصلو زلو مخنيات منفس قدس كم زورده اتوم بصقا زي عبي سبات كفلطو ነገር لكع كمتي اب تنبيت إسياس نعرف شدشه بمزمور نايتهم ملأخت خا لداوت مسرت نايتا بيت አንቀጥቀጠ ዝበሎ ተአኪቦም ለዘለው ስፍራ ተናወፀይ ኩላቶም ከመንፈስ ቅዱስ መልኡ ቃል አምላክውን በትብዓት ተዛረቡ ስለ ቃላቱ እግዚአብሔር ዝተመስገነ ይሁን አብ ቁጥር 33 አብ ግብረ ሐዋርያት ምዕራፍ 4 ሐዋርያት ከአ ببزح حيلي بزعبات نساء قويتانا إيس كريستوس يمسكنون نبارو أب كلهم كأ عبيس أقا نباري أتي تسريقي دك مزامرت يوم دك إسنا خولنا سريقومو تسريقي إمبراي تنسأن دك مزامرت حبي أمي ما بقالبوتا قبيرمون نبولو أيهودين لكانا كهناتن ليواويان فريساويان نت قويتا تنساء قويتا كتمينوو لهم زفتن زنبارو ببزو حيلن بتبعاتن بزعبات نساء قويتا إيس كريستوس يمسكرون نبارو أب كلاتهم كأ سأقا نبارو مهنياتو بس أقا منفس قدس يمرحو سلز نبارو أب كلاتهم كأ سأقا موغسن رخوي أب قبر حواريات معرف حموشة قصر بعته حواري قدس بيتروس نهانان ياخب له خلو كي تشيطة سنات كادو ينبرن مشيت كايو سابيت كادو ينبرن كما يجير كأخانا زنقر زبل بهذا حسب كايو نأملاخ مبر نسب أي حسوخان أزي كابزن تاينا نردو اتنى أملاخ سب نقول لي مرمر نسجنا بحدقا أي مرمرني كم زبالو حواري قدس باولوس حواري قدس بيتروس هنانيان سبيران انتاي جيروم بس أبصاب سلازق رابلو كم زخمزن يوم زماس زلو تفلت كي قابي خاتبا هيلوسي حبريتا تساناسينو زروخو حبريتا أيكونا انتاي دعات تستقبلوا منفس أملاخ هنانيان أزاريان بيتهم تحبيهم كلوز قبروا منفس قدس سلاز قلسلو نأملاخ مبر نسب أحسخان إذا زبز ناتكا انت دلي خايو أبيد كان يلو انت دلي خايو حجون أبيد كالو بحيلي كوس دوز خيل يلن جن سلم انت أخا نأملاخ تحس نأملاخ مبر نسب أحسخان نأملاخ مبر نمنفس قدس أحسخان نت أباي حديرو زل منفس قدس مبر نباي أحسخان نت بأيس عايزلو منفس قدس مبر نعي أحسخان سلازي كل نجار يفلت كل نجار يردو خمس نوارو الدحرس أجا من مقبال منفس قدس زرخبو أجا أب حموش عسران شعتن أب قبر حواريات نازل لنا نالبات دحري لكم زعتهم حزنا يزول لنا قدامي نتبي هيوت أبوتات حواريات دحري مقبال منفس قدس تاي مسلني أبينا يسأجا أمتساقا جيروم أبزبلي نازل لنا معرف حموشة قبر حواريات قصر 20 شعتن
ጴጥሮስን ሐዋርያትን ገና ካብ ንሰብሲ ንኣምላኽ ምእዛዝ እዩ ዝግባእ ክብሪ ንዝኽርስሙ ይኹን ቀሊል ነገር ኣይኮነን ንሕና ዝበልናኩም እንደዘይጌርኩም ክትእሰሩ ኢኹም ንሕና ዝበልናኩም እንደዘይጌርኩም ክትቀተሉ ኢኹም ንሕና ዝበልናኩም እንደዘይጌርኩም ክትግረፉ ኢኹም ክበሃል ከሎ ኣብ መጋባእያ ኮይኖም ካብ ንሰብሲ ንኣምላኽ ምእዛዝ እዩ ዝግባእ ምክንያቱ ኣቐዲሞም ኣፎም ኣትሒዞሞም እዮም ካብ ንኣምላኽ ንዓኻትኩም ምእዛዝ ዝግባእ እንተኮይኑ እስኪ በዓልኻትኩም መስክሩ ኢሎም ትፍርዲ ንዓቶም ይቦምን ንኣምላኽ ገዲፍኩም ንዓና ተኣዘዙ ዝብል ትብዓት ግን ክረኽቡ ኣይከኣሉን ስለዚኦም በኣርናቱ መቐፀልታ ካብ ንሰብ ንኣምላኽ ምእዛዝ እዩ ዝግባእ እዚ ዝበለሉ ምክንያት ድሕሪ ሕጂ ብስም እዚ ናዝራዊ ብስም ኢየሱስ ዝበሃል ከይትምህሩ ከይትሰብኩ ንሕና ከዓ ብዛዕባ ዝደምዚ ተጠየቕቲ ይኮናን ደሙ ናባና ከተሰጋግሩ ኣይትድለዩ ትማሊ ቅድሚ ጲላጦስ ደሙ ኣብ ልዕሌና ናብ ልዕሊ ደቅናን ይኹን ኢሎም ዝመሓሉ ደም ናይዚ ሰብኣይ እዚ ናባና ከተምፅዎ ትደልዩ ኣለኹም እንዳበሉ ክማፃደቑ ከለዉ ኢና ንሪኦም ስለዚ ቦታትና ሃዋርያት ካብ ንሰብ ንኣምላኽ ምእዛዝ እዩ ዝግባእ ብርግፅ ሎሚ በዚ መንፈስ እዚ ክንምራሕ በዚ መንፈስ እዚ ንምራሕ ምህላውና ቤናይ መንፈስ ንምራሕ ምህላውና እንደዘየረጋግፅና ኣገልግሎትና ኩሉ ከንቲ ክኸውን ካብዚ ከም ዝሰውረና ኣቦታትና ሃዋርያት ኣብ መጋባእያ ኣብ እዋን ሰላም ፀጋ ስለ ዝበዝሓሎም ሞጎስ ስለ ዝበዝሓሎም ጥራይ ኣይኮኑን ንኣምላኽ የመስግኑ ነይሮም ኣብ ግብረ ሃዋርያት ምዕራፍ 5 ቁፅሪ 41 ንሳቶም ግና ምእንቲ ስሙ ክሓስሩ ብቑዓት ኮይኖም ስለ ዝተቆፅሩ ኣብ ቅድሚ ኩላቶም እናተሓገሱ ኸዱ ፀጋ ነይርዎም ሞጎስ ነይርዎም ማዕረ ማዕሪኡ ከዓ ይግረፉ ነይሮም ይእሰሩ ነይሮም ግን ምእንቲ ስሙ ክሓስሩ ብቑዓት ስለ ዝኾኑ ካብቲ መጋባእያ እናተሓጎሱ ወፁ ካበይ ዝወፅ ዝሓጎስ ንእሽተይ እንተተቐንጠና ንእሽተይ እንተተሓመና ዝቐንዝወና ዘሎ እዚ መንፈስ ዝምሳና ዘይምህላው ዶ ይኸውን ወይ ነዚ መንፈስ ቅዱስ ዘይምርዳእና ዶ ይኸውን ንሳቶም ገና ብስሙ ክሓስሩ ብቑዓት ኮይኖም ስለ ዝተረኽቡ ካብቲ ዋዕላ እናተሓጎሱ ወፁ እዩ ስለዚ እቲ ዕዮ ስለ ዝኾነ ከዓ ኣብ ቁፅሪ 42 ኣብ ቤት መቕደስ ኣብ በቤትን ብስራት ኢየሱስ ክርስቶስ ምምሃርን ምስባኽን ኣየብክሩን ነበሩ ኣብ ኩሉ ቦታ ብኩሉ ግዜ ማለት ስለዚ ሰንበት መፀ ብሳምንቲ ሰንበት በዓለ ወልድ በዓል መፀ ብታራ ዘይኮነስ ኣብ ነፍሲ ወከፍ ቦታ ኣብ ቤት ይሃሉ ኣብ ቤት መቕደስ ይሃሉ ኣብ ዝሃለው ይሃሉ ካብ ምምሃርን ምስባኽን ኣየብክሩን ነበሩ እዚ ክኾኑሉ ዝኸኣሉ ከዓ እቲ ኣባቶም ሓዲሩ ዘሎ መንፈስ ይድርኾም ስለ ዝነበረ በንፈስ መንፈስ እዚ ከዓ ይምርሑ ስለ ዝነበሩ እዩ ሎሚ በዚ መንፈስ እዚ ክንምራሕ ናይ እግዚኣብሔር ቅዱስ ፍቓድ ይኹነልና እቲ ስዒቡ ንሪኦ ንዓና ብዛዕባ መንፈስ ቅዱስ ዝተዋህበና መጠንቅቕታ ሳልሳይ ነጥቢ ማለት እዩ ምናልባት ድሕሪ ኢልኩም ዝኣተኹም ቀዳማይ ነጥቢ ዝረኣናዮ መንፈስ ቅዱስ መንነት መንፈስ ቅዱስ ስራሕን መንነትን መንፈስ ቅዱስ ብቃል ጎይታ ኢየሱስ ክርስቶስ ርኢና ካልኣይ ነጥቢ ዝረኣናዮ ሂወት ኣቦታትና ሃዋርያት ድሕሪ ምቕባል መንፈስ ቅዱስ ሳልሳይ ነጥቢ ንሪኦ ንዓና ብዛዕባ መንፈስ ቅዱስ ዝተዋህበና መጠንቅቕታ እዩ ኣብ ኤፌሶን ምዕራፍ 4 ቁፅሪ 30 እንታይ እዩ ዝብል ነቲ ንመዓልቲ ምድሓን ዝተሓተምኩምሉ ናይ ኣምላኽ መንፈስ ቅዱስ ኣይተግሂቦ እዩ ነቲ ንመዓልቲ ምድሓን ዝተሓተምኩምሉ ዕርቡን መንፈስ ቅዱስ ናይ መንፈስ ቅዱስ ፀጋ ነቲ ኣብ ውሽጥኹም ዘሎ ፀጋ መንፈስ ቅዱስ ኣይተግሂቦ እዩ ምክንያቱ ንሕና ካብቲ መንፈስ ኣምላኽ ክንወፅእ ከለና ንሕና ብመንፈስ ኣምላኽ ገዲፍና ብካልእ መንፈስ ክንምራሕ ከለና ንሕና ነቲ ናይ መንፈስ ቅዱስ ሸለል ኢልና ብሓሳብ ስጋ ብግብሪ ስጋ ክንምራሕ ከለና መንፈስ ቅዱስ ይጉሂ እዚ ታሪክ ኣብ ብሉይ ኪዳን ከመይ ከም ዘጓሃይዎን ሳዕቤን ናይቲ ጓህ እንታይ ከም ዝነበረ ክገልጽ ከሎ ኣብ ትንቢት ኢሳያስ 63 ቁፅሪ 9 10 እንታይ እዩ ዝብል ኣብ ኩሉ ፀበቦኦም ፀበቦ መልኣኽ ገጹ ድማ ድሓኖም ብፍቕርን ብልሃዋሃቱን ተበጀዎም ብዝሓለፈ ዘመናት ኩሉ ግዜ ሓንገሮምን ሓዘሎምን
أزز تجبر له حزبي كأزاز كمسجن وعلت أملاك كنجر ناب أملاك كتطبق بمنفس قدوس كمرح اتصبيو حزبي إذا كل أجاز تجبر له أبو قطر عسرت تصحيفه خمسة لجن نساتهم جنا علوي نساتهم جنا علو نقدس منفسه أوهايو سلازي سألعي أنكونا بعلون تواجؤهم أملاك قريبة لنا نتا أبس أبابو أمزيس أبابو نتا ملأخ قصو زدحانهم نتا بفقرون بلوهاتون زتبجوهم بزا حلف الزمانات كله زحانقروا من زحازلوا من نساتهم قنا كابو علوي تابهير قريبا لنا أبي يقوون درجانا نالبات كندزا عمتا قلقيلة كندزا عمتا قدشة كندزا عمت سبيخة كندزا عمت زميرة إلنا بخومكم قصر نخألينا لومي بمنفس أملاخ بمنفس قدس دينان من رح زلنا ويبخال منفس نوش أنا كنرئي إذا قلقلوزي نزيو زد قفلنا نساتهم قنا علوي نقدس منفسها أبوهايو سلازي سألاي أنكونا بعلون تواقعهم مخنياتو كابت منفس أملاخ اندهرئكات تتواهي بزرلو من مرقم نسخاب قزا رقم تخون أبرخاون رقم تخون أبزخد كايوي مخنياتو انتايو نسو سألاي أنكونا بعلون تواقعهم تاي سلازي خونا سلازي علو نمنفس قدس منفسها سلازي أبوهايو سلازي خاينتي نمعالت مدحان زتحاتن كله منفس قدس انتاي تكبرو أي توقيهو سلازي نتا أوشنا زلو منفس أملاح كينو بهيو أزينا أم نفس وكف دقيق كنتنكا قبعان زحاسبو زلوه نمنفس قدس زاقو هدي كزارو مديبه زلوه نمنفس قدس زاقو هدي زا سمر كقبرو وطينيو زلوه نمنفس قدس زا سمر دي قدم مقبارنا مس قبرنا يون كم منفس قدس دي غيريو مخنياتو نخن ملس نخن نسح تسفا سلازلنا رابعي نتبي نمنفس قدس مصرافن محساون سعبينون أما رقوس معرف سلسة قصر عسران شعتن اتن منفس قدس صرفه جنا حاتياتو نزل عالم يخن نمبر نزل عالم حدقت كم زي ركب بحق يبلكم على أو قصر سلاسة رخص منفس على وصل زوليو ويتنان مدحنا نيس كريستوس كاب بحرير دانوس جميرو بات صحفات زغلصو مالتي بأمسار رغبخ علب كله زتراي نت منفس املاح نت منفس يسوس نت منفس قدس سلاسي انتاي لومو رخص منفس علو رخص منفس علو ببيل زيبولي انا غان انت زوصوم زلمبر بمنفس قدساي سلازي اندحر نتي أبويتا يسوع كريستوس توحيد زلوا منفس قدس منفس رخص يلمو نمنفس قدس يو زصرفو زلوا زابير زستوعب الأمور هذانا أب قبره هاريات معرف حمش قصرة الشعاتة يتروس دما كمي كمنفس قدس نمفتان التسامى معهم نسبي راسي تهانانيا قبل خلو كمي كان منفس قدس نمفتان تسامى معهم سلازي بزحات سبات كابسال ساي كفل زبن جميرو كابتي أبسال ساي جزيز ليكا باساز ناي ليكا باساز نبر مقدنيوس انتايلو منفس قدوس حسوسي منفس قدوس حسوس مالت منفس قدوس فطوري مالت ندحر منفس أملاح فطوري لنا أملاح انتاي نبلالنا أملاح فطور نبلالنا مالت سلازي بهلاوي قدس سلاسي بحدنت قدس سلاسي زي أمنوس عبت مقدنيه زغانو حجون بزحات ناي امنت محبرات ويقبائتات اللوي قال أملاح جن نتا أوشتهم زلو نمعالت مدحان استحاتهم له منفس قدوس أي توقيه وي إشادو شاي فرا منفس قدوس زي مفراين سعبينوني منفس قدوس تقبلنا منفس قدوس كنفري مخنياتو كيدكم من تغتفريو نبار فريقكم كأنبار من انتخون أنا إذا حارخكم منبر نسخاتكم أي حارخكم من بزحفر أنت فرهم أبوي بزخ خبري نسخاتكم كأ دك أمزامرتي كتكوني هم أب وانجيل يوحنس معرف عسرت وحمش قصر شدشة أباي زي صنع زبالة أنفر نوسع تدربي نكس
أكيبهم نابحاوي دربي ومو يندد زابير قريب لنا فرمن فس قدوس زي فرهيوت فرمن فس قدوس زي فر أقلقلت كله انتاي تقوريسو ناب انتاي دربيلو نابحاوي دربيلو سلازي قويتانا مدحنا نيس كريستوس أبو انجيل ماتيوس معرف شوعات قصر 19 صبغ فرا زي فر زبلا كله أم يقرز نابحاو دما يدربيل كابز خمس سورنا سلازي زي أمو بزعبا عنشات ندالو الزارب زلو بزعبا قرب ندالو الزارب زلو مبر بزعبا نام بزعبا قلقلوتنا ما أسكينو كينبل وانجيلاوي قدس ماتيوس معرف 13 حدا ودسب ملأخته خلقه نساتهم كأ معنك أفتن عمس نزبالو كلهم كم منجستو كبوا ميمون تايزخانو معنك أفتن عمس تنزخانو سلازي زي معينات راي زي كونه زي مسرحناس راي زي كونه نتوم زسرح عنكفات تغينا لمن فس كدوس كينا عين عقتون تغينا عنكفات نقول انت دا أخينا غا نقولهم معنك أفتن عمستن زبالو كمان قصو كوصوم يمين ناتي حاسه زي دكس حاو زي تفق كأك دربي وميلو كابز خمس سورنا نيمور داتا شاو عينت بنا نريو منفس قدس أبهيوت قدسان أبوتاتنا أبهيوت قدسان أبوتات بيت خريستيان بمنفس قدس يمرحو سلز نبارو نت منفس أملاح كلاليو بمنفس أملاح مرحو سلز نبارو ندحناتو من ندحنات كالوتون ندحنات زطفون كساب حجون كل جزء عنا ممهار خون كدس بيت خريستيانا قميت أتولاين عبد مصحف سنكسار 10 وكلتا يكاتيت كاب قطري حموش حساب سران حدن قطرتات زلو بزعبا تاريخ أبا غلاسيوس يتصحف زلو أبا غلاسيوس عبد ناي جبس بيت خريستيان لك أبا باسات زنبورو أبو يوم أبا منيت ناي قدام زنبورو أبو نيوم سلازي كل جزية مولو عدميهم أب ممهارن مسبخن تسأميدهم زغل قلو زنبورو أبو يوم ناتز مهروت مرتخاني سبات كتقامولو مئنتي مصحف أصحيفهم كابولين كاب حديثين كاب تاريخ بيت خريستيانن النوها هادو كله ناتز مهرو مصحف عداليهم سب كتقامولو مصحف كم زدالو از مصحف زي 17 دينار كم زودالهم نخصحفو اتقدس تاريخ يجلس حدا معالتي كم معالتات حدا منكوس كريئوم يلو ناب غزኦም ممصمو اتا مصحف دس لزبلتو نتا مصحف سريقو وسيدواي زابير يقرب لنا سلازي سريقو مس وسدا انتاي غيرو كشيطان اب عداغا وسيدوا حدا تمهاراي كعدغا دلينتا مصحف دس يلاتو كندي واغا امس بلو 17 دينار مخنياتو كوم صحيفهم لا ما باغلاسيوس از مصحف زي مصحفيو 17 دينار ودي يزبل مالت ابزح غزيه اتوم رتعاويان مصحف تزيشتو واغا نايت مصحف بتجبر نايت مصحف يصحفوا مخنياتو شقاطو بزيدلنا بكال ነገር ከይጥቀሙሉ ተገልገልት رتعواغا من تخرخبو يصحفوا ليوميل ስለዚህ አባ ገላሲዮስ ነዚ መጽሐፍ ዝን መጽሐፍ 17 ዲናር ወዲ ኢለይሎም ጽሒፎም ሉ ስለዝነበሩ ዋጋ ዝ መጽሐፍ ክንደይ ምስበሎ 17 ዲናር حراي كغزو يغن مصحف تعيد يا تعينسي نممهري اريو خمسي موت فقد اللي دي خاتبن دي خايلو حراي اري خيا مسايلو اتتمهراي غنا من مليشو ناببا غلاسيوس مليشو ابا غلاسيوس مصحفو مسرايو انتايلومو واغو خندي لكايلومو 17 دينار وي حسوري لكالو عدغو يخايلمو مالت زخبركم حزب እግዚአብሔር بمنفس املاح እንደዘይ ምሩሕ ነይሮም ካባይ ጀሚርካ املاح حقኛ ፈራድስ ስለዝኾነ ነቲ ብዘ ጋባብ ተሰሪቁ ዝነበረ ገንዘበይ ኣብ ኢደይ መሊሱለይ ኢልና ከነመስግንን ካልክን ሓስብን ምኽኣልናይ ንሶም ትዘድልዮም ግን ድሕነት ናይቲ ዝጠፍአ ሰብ ስለዝኾነ መንፈስ ቅዱስ ከም ዝገበረ ከዓ ነቲ መነኮስ ንኸይጠፍእ እግዚአብሔር ናብ ንስሓ ክመልሶ ስለዝደለየ ምዃኑ ብመንፈስ ቅዱስ ስለዘጽንዑ يوم إذا مزحف زي
ጽቡቕ መጽሓፊ ግዝኣዮ እዩ እቲ ተማሃራይ ግን ተመሊሹ ንመምህረይ ኣርአዮ ግን መምህረይ ዋጋ ኸቢሩ ኢሉኒ ኣባ ገላስዮስ እንታይ እዮም ኢሎሞ ጽቡቕ መጽሓፊ ዋግኡ ርትዓዊ ግዝኣዮ እዮም ኢሎሞ እቲ ተማሃራይ ግን ንመምህረይ ኣርአዮ ዋጋ ኸቢሩ መጽሓፍ ጽቡቕ ነይሩ ዋጋ ኸቢሩ ኢሉኒ መን መምህርካ ኢሉ መምህረይሲ ኣባ ገላስዮስ ኢሉ ናብ ኣባ ገላስዮስ ኢኻ ወሲድካዮ እዚ መጽሓፍ እወ ኣባ ገላስዮስ ይርእይዎ ነዚ መጽሓፍ እወ እንታይ ኢልካ ጽቡቕ መጽሓፊ ግን ዋግኡ ኸቢሩ ኢሉኒ ካልእ ዘረባዩ ተዛረበካን ኣይተዛረበንን በጃኻ ተዛሪብካ እትኾይን ንገረና ኣይተዛረበንን ስለዚ እዚ መጽሓፍ እዚ ኣይሸጦን ኢሉ እንዳጎየ እቲ መጽሓፍ ሰሪቑ ዝነበረ መነኮስ እንዳጎየ ኸይዱ ንኣባ ገላስዮስ ኣቦይ ምሕረት ግበሩለይ እዚ መጽሓፍ እዚ ከዓ መሊሰዮ ኣለኹ ስለዚ ምሕረት ግበሩለይ ብኣምላኽኩም ኣባ ገላስዮስ እውን ሽዑውን ኣነ ዘዳለኽዎ ከገልግለሉ ነፍሳት ክድሕነሉ እዩ ንስኻ ዝወሰድካዮ ከዓ ነፍሳት ምሂርካ ነፍሳት ክትመልሰሉ እዩ ስለዚ ሕጂ እውን ተጠቐመሉ ከም ዝበልዎት መነኮስ ግን እዚ መጽሓፍ እዚ እንተዘይተቐቢልኩምኒ ዕረፍቲ ኣይስማዓንን እዩ ምሕረት ከም ዝገበርኩምለይ ከዓ ኣይርዳእንን እዩ ከም ዝበሎም በዚ ከዓ ተመሊሹ ናብ ንስሓ ኣብ ፍጽምና ከም ዝበፅሐ እቲ ቀንጠብጠብ ቀልጠፍጠፍ ዝብል ነበረ እውን ብመንፈስ ቅዱስ ከም ዝገይሮም ከም ዝዓየ እዩ ስለዚ ከምዚ ዝመሰለ መንፈስ ከምዚ ዝመሰለ ጥበብ ክህልወና እንተኾይኑ ካብ ህልኽን ካብ ውድድርን ካብ መንፈስ ትዕቢትን ካብ መንፈስ ህልኽን ክንወፅእ ከለና እዩ ክርዳእና ዝኽእል እግዚኣብሔር ዝተመስገነ ይኹን ኣገልግሎትና ከመይ ክኸውን ከም ዘለዎ ሐዋርያ ቅዱስ ዮሃንስ ኣብ ቁፅሪ 20 ጀሚሩ ክሳብ 23 ተጻሒፉ ዘሎ ንርእስኹም ብፍቕሪ ኣምላኽ ሓልዎ እታ ቀዳመይቲ ምስ መንፈስ ቅዱስ ራብ ሕብረት መንፈስ ቅዱስ ምህላውና ንነፍስኹም ብመንፈስ ኣምላኽ ሓልዋ ምስ በለ ኣብ ቁፅሪ 23 ንገሊኦም ካብ ሓዊ መንጢልኩም ኣናግፍዎም ንገሊኦም ድማ ነቲ ብስጋ ዝረኸሰ ክዳን እኳ እናጸላኹም ብፍርሓት ደንግጸሎም ነዚ ቃል እዚ ብመንፈስ ቅዱስ ስለ ዝተረድእዎ እዮም ኣባ ገላስዮስ ነቲ ብስርቂ ምክንያት ህይወቱ ትጠፍእ ዝነበረት መንፈስ ቅዱስ ዘጉሂ ዝነበረ መነኮስ ብንስሓ መጺኡ ተሃኒጹ ኣብ ናይ ቅድስና ማዕርግ ክበጽሕ ዝገበሩ ስለ ቃላቱ እግዚአብሔር ዝተመስገነ ይኹን ክብሪ ንዑ ይኹን እቲ ኣርእስትና መንፈስ ቅዱስ ኣብ ሳልሳይ ሰዓት ከም ዝወረደ በዚ ርደት መንፈስ ቅዱስ ከዓ ቤተ ክርስቲያን ኣብ ጸሎት ክጅምር ኮላ በዚ ሰዓት እዚ ጸሎት ሳልሳይ ሰዓት በዚ ሰዓት እዚ ጎይታ ኢየሱስ ክርስቶስ ኣብ ቅድሚ ጲላጦስ ቀሪቡ ንሞት ዝተፈርደሉ ከምኡውን ኣቦታትና ሐዋርያት መንፈስ ቅዱስ ዝተቐበለሉ ሰዓት እዩ እንዳበ ኢላ ክትዝክሮ ኮላ ከምቲ ቦታትና ሐዋርያት መንፈስ ቅዱስ ዝምርሑ ዝነበሩ ብመንፈስ ቅዱስ ክንምራሕ ከምቲ ነቦታትና መንፈስ ቅዱስ ልኢኹ ህይወቶም ዘዕበየ ኣገልግሎቶም ዝባረኸ ሎሚ እውን ኣገልግሎትና ክባርኽ ንየማን ፀጋም ንኸየልግስ እዩ ስለዚ እተን ዝነበራና ኣርእስቲ ነጥብታት ብሕፅር ዝበለ ቁፅሪ 1 መንነትን ስራሕን መንፈስ ቅዱስ ብቃል ጎይታና ኢየሱስ ክርስቶስ ቁፅሪ 2 ህይወት ኣገልግሎት ሐዋርያት ድሕሪ ምቕባል መንፈስ ቅዱስ ሳልሳይ ነጥቢ ንዓና ብዛዕባ መንፈስ ቅዱስ ዝተዋህበና መጠንቅቕታ ራብዓይ ንመንፈስ ቅዱስ ምፅራፍን ምሕሳውን ሳዕብየናቱን ሓሙሻይ መንፈስ ቅዱስ ብመንፈስ ቅዱስ ዝምራሕ ኣገልግሎትን ህይወትን ሻድሻይ ፍረ መንፈስ ቅዱስ ዘይምፍራይን ሳዕብየኑን ሻውዓይን ናይ መወዳእታን ከዓ መንፈስ ቅዱስ ኣብ ህይወት ቅዱሳን ኣቦታት ቤተ ክርስቲያን ነዘን ነጥብታት እዚአን ኢና ርኢና ኣጀሚሩ ዘፈጸመና ልዑለ ባህሪ ፈጣሪና ክብሪ ምስጋና ይብፅሓዮ ሎሚ ብዛዕባ መንፈስ ቅዱስ ኣብ መድረኽ ደይብና ክንምድር ዘይኮነስ ብመንፈስ ቅዱስ ንምራሕ ምህላውና ከነረጋግፅ ኩሉ ዕዮና ከም ፍቃድ መንፈስ ቅዱስ ምዃኑ ከነለሊ ምሕረት እግዚአብሔር ኣምላኽናን ጸሎት ኩሎም ቅዱሳን ኣቦታትን ምስ ኩላህና ይኹን ጽኒልኩም ስለ ሰማዕኹምን ትገብርዎ ጸሎት ኩሉ እግዚአብሔር ይስማዕኹም ስለ ቃላቱ እግዚአብሔር ዝተመስገነ ይኹን ጸጋ ጎይታናን መድሓኒናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይ ናብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ